ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ብናይ ከም ዝረኸብክዋ እዛ መሸኒቱ ጥውይ። እንታይ ዓይነት ፖዚሽን እዩ ደስ ዝብለካ ኣለካ? እዝግዮ የፋልጠላ ስለ ዘለዎ ዌብሳይት እዩ ዘለዋ እዛ ሰብ እዚኣ። ኣዲያና መሓዛኻ ኸኣ ጠፊኣ። መይታ ከይትኾን ሰራ። መይታ ድያ? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ። ተኾንካ ትስሕቕ ኣለኻ ዶ ትብሉኒ ኣለኹም? ደስ ኢሉኒ። በቃ ደስታ፣ ደስታ ይስሕቕ ኣሎ ኣነ። ከመይ ገይረ ክነግረኩም ኣይፈልጥ። ክነግረኩም ዝግጁ ኢኹም? ናብ ትኽክል ክነግረኩም? 9000 ኢና ሳብስክራይበር ኣሕዋት። 9000። በቃ ቀስ ኢልና ሲ 10 ነጥቢ ቀሪብና። ማለት ኣሕዋት ቀልጢፍና ገለ እኮ ኣይኮናን። ግን ሲ ዝምእታውና ንባዕሉስ ዓብዪ ነገር እዩ። እምበር ደንጊና ኢና ቀስ ኢልና ኢና ኣብዚ በፂሕና ዘለና። ሕዚ ትሽዓተን ገለን እዩ ዘሎ። ትሪእዋ ኣለኹም እዛ ሳብስክራይበር 10 እትውዋ። ሳብስክራይብ ከይገርኩም ትርእዩ ሰባት ተሃሊኹም ሳብስክራይብ ገበሩ እሞ 10,000 ምስ ኣተና ልገርም ጌርና ክንኽብሮ ኢና። ሕዚ ግን ስኡ ኢለ ማይ ሰትየ ከኽብራ ተወዲኣ። ኣብ ናይ 9000 ሳብስክራይበር ማይ ሰቲና ኣለና። ኣብ ናይ 10,000 ግን ንሰትዮ ከርእየኩም እየ። ብቻ 10,000 ሳብስክራይበር እትውኒ። ሕዚ ናብ ቪድዮና ከእትወኩም እየ። ቅድሚ ናብ ቪድዮና ምንታይና ግን ንቻነል ዝሓድሽኹም ሳታ ኣለኹም ሳብስክራይብ ገበሩ። እዛ ቪድዮ እዚኣ ድማ ላይክ ምግባር ኣይትረስዑ። ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮ ናብ መጀመሪ ክኾንና ብዚኣ ከጀምረኩም። ልገርም ተውህቦ፣ ልገርም ታለንት ንረኣዮ ዝወዲ። ምስ መን ገዲፍክኒ? ምስ ወዶ ምስ እምኒ። ስለምንታይ ትብሊ? ንዓይ ይጥዓመኒ። ክሳዕ ኢለ ብዙሕ ተጋዲለ። ምዃን ኣቢኒ፣ ኦ፣ ፍጹም ተሓሊለ። ተሪፈ ንበይነ ኣብ ሳሕል ኧረ በስመ ኣብ። ደሃይ ክስደዲ፣ ኦ፣ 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 ተስፋ ትኾንኒ፣ ተስፋ ትኾንኒ። በስመ ኣብ። ኣሕዋት፣ ብለይ ምግናን ዝሓውና ዝገርም ታለንት እዩ ዘሎ። በይዛኻ፣ በይዛኻ ብዙሕ ነገር ኢና ንጽበ ሓቂ ምዝራብ ንቐጽል። እሺ ኣሕዋት፣ እስካብ ብምቕጻል ድማ ፖዚሽን ገለ ይጠያየቁ ኣለዉ ኣብ ላይፍ። ላይፍ ቲክቶክ ካሊእ ዓለም እዩ ኣትዩ። ፖዚሽን። እንታይ ዓይነት ፖዚሽን እዩ ደስ ዝብለካ ኣለካ? እዝግዮ። እዚ በቲ ሕማመይ እንደ ክመጽእኒ ጓለ ደይ መዓሪ። በቲ ብመግበይ መጺእኒ፣ ብመግበይ ብሽዋተይ። በስመ ኣብ። ኣነ ብዙሕ ነገር እዩ ንዓይ ደስ ዝብለኒ ልዕሊ ኩሉ ከረዳእኪ። ካብ ዓራት ወሪድካ ኣብ ታሕቲ ከረዳእኪ። እግርኻ መሬት ረጊጽካ፣ ሙሉእ እግርኻ ረጊጽካ፣ ናይ ድሕሪ ጸጉራ ሓይሽካ ገጠመለ ብጣዕሚ እዩ ዝፈትዎ። ብልቢ እየ ዝነግር ዘለኹ። ማራ ደስ ዝብለኒ ማለት እዩ። ኣነ ትቆመ ልጅ ናተይ። ብዙሕ ነገር ማለት እዩ። ከምዚ ኣንቃዕሪርካ ንዓኣሲ፣ ኣይወሓጠለይ። ኣንቃዕሪርካ ንዓ ጸጉራ ስሒብካ ንድሕሪት ገጽካሲ ጠጠው ኢልካ ደወጊ ማለት እዩ። ኣሕዋት፣ ኣነ እዚኣ ኣፍቲኣ ኮይነ ክውድኣ። ውፅእ ኢለ ብዚኣ ክሰምዓ እንድየ፣ ገጸይ ግን ኣፍቲኣ ክኾን ኣነ ንስኹም ረእይዎ። ያ ማን፣ ምሻላ፣ ከምዚ ንስኻ ፍርቂ ዓራት ትኾነ፣ ፍርቂ ዓራት ትበሃል ኣላ። ኣብኡ ገለ ተምዕሪ ከምዚ ክትትርሙ። እግሪ ገለ መለ ክተቲ ይሰቑላ፣ ተረዲእኪ? ናብቲ ገጽ ትጥምት ኣለኺ። ከምዚ ደጉ ስታይል ማለት እዩ። እግሪ ገለ መለ፣ በሻዓት መንሲገ ገለ መለ። ፈላና ብለ ጓለ ደይ መዓረያ። ወዲእኹሞ፣ ወዲእኹሞ ዶ? ወዲእኹሞ፣ ርኢኹሞ ሙሉእ። ኧረ በስመ ኣብ። ኣነ ሓጢኣት ይፈርሕ እየ። እዚታት ከመይ ገይረ ክርኢ? ከመይ ገይረ? እስቶ እዚ ድማ እንታይ ኢሉና ኣሎ? ናይ ኣወዳት ኣዘራርባ። ናይ ኣዋልድ ከይብለሽ። ናይ ኣወዳት ኣዘራርባ ቀሊል እዩ። ጠምየ ኣለኹ እንተኢልክ ጠምየ ኣሎ ማለት እዩ። ድቃስ መፂኒ ኣሎ እንተኢልክ ድቃስ መፂዎ ኣሎ ማለት እዩ። እሺ። ደኺመ ኣለኹ እንተኢልክ እውን ደኺሙ ኣሎ። ፊልም ክርኢ እንደለኹ ድራግ ክጋብዘኪ፣ ቴሌፎን ክድውለልኪ ይኽእል ድየ? በዛ ደርፊ ዶ ንሳዕስዕ? ወዘተ እንተኢልኪ ምሳኺ ጾታዊ ርክብ ክፍጽም ይደሊ ኣሎ ማለት እዩ። የፍቅረኪ እየ፣ ነዚ ክብለኪ እንዲ እስቲ ኣወዳት ኣብኡ ባህርና እስቲ ንረእዮ፣ ኣብኡ ከምኡ ከምኡ ንኾን ንሕና ማለት ለይትገብሩ ከም ዝትብሉ ኢኹም። እስቲ ንርአ። ደለኺ። ስለዚ እንታይ ኢና ሕጂ ንባህ ኣለና? ጾታዊ ርክብ ጥራይ ንፈጽም ማለት እዩ። ትላገጽ ዲኺ ዘለኺ? እንታይ ክላገጽ ደኣ? ብወግዒ ዝተሓተመ እዩ። እስኪ ንቐጽል። ሓንቲ ደቂቕ ቀልጢፈ ክቀራረብ እየ ወይ ከዓ ክውድእ እየ እንተኢላትካ፣ ጫማኻ ኣውፂኻ ሕፅር ዝበለት ናይ ሂንዲ ፊልም ምርኣይ ማለት እዩ። ሂንዲ ኸ ሓፂር ፊልም ይሰርሑ ድዮም? ናይ 2 ሰዓትን ፈረቓን ማለት እዩ። መቐመጫ ይዓብሎን። እንታይ እዩ ዝኹሉ ሰብ ብዛዕባኡ ዝዛረበኒ ዘሎ እንተኢላትካ፣ ኣንታ ሃማም፣ ቋሕማም፣ ኣድንቐኒ፣ ወድሰኒ፣ ብዛዕባይ ተዛረብ ማለት እዩ። እሺ ኣሕዋት፣ እዚ ዝበሃል ዶ ትሰምዑ ኣለኹም ኢኹም። መወዳት ምስ ተይሉ ሲ ከምዚ ክብለኪ ደልዩ እዩ፣ ገለ ገለ እዩ ዝበሃል ዶ። ኣዋልድ ኸ፣ ናይ ኣዋልድ ኸ እንታይ ተይልክን እዩ እንታይ ልኾን ኣሎ? እዚ ትፈልጡ ተሃሊኹም፣ በቃ ማስተር ገይርኩሞ እዚ ህይወት። ናይ ጥንስቲ ገለ ገይረ ዝተሰኣልክዎ ስራሕ ነይሩ። መዓት ሰብ እዩ ተጻሪፉ፣ ሽዑ መዓት ሰብ እዩ ተጻሪፉ። ተረዲእካኒ? ግን እተን ሕፍረታት ዝበሃላ ፓርት ናይ ኣካላትና እኮ ዝረአ ኣይነበረን፣ ኣይረአን እዩ፣ ተረዲእካኒ? ግን ሬተ ሬተ ስለ ዝኾነ ብጣዕሚ ረቂቕ ክዳን ዓይነት ስለ ዝነበረ ገለ ግን ብዙሕ ሰብ ተጻሪፉ ገለ መታት። ማለት ሰብሲ ዝደለዮ እኮ ክገብር ይኽእል እዩ። ወላ እታ ዲዛይነር ሽዑ ኣብቲ ኮመንት ጽሒፋትሎም እያ። ናይ ባህላዊ ክዳን ተደሊኹም ከማንሲ ናይ ባህላዊ ክዳን ከም ስርሕና ክትብሉስ ትኽእሉ ኢኹም። ከም ኣማራጺ እያ ተምጽኦ ዘላ እቲ ክዳን ተረዲእካኒ? ኣነ ከዓ ሞዴል እየ። ሞዴል ማለት ካስ ላይክ ባምቡላ በላ። ባምቡላ ማለት ዝኾነ ኣሎ ዝበሃል ነገራት ተርኢ እያ። ተረዲእካኒ? ኣነ ኸዓ ናይ ስራሕ ስለ ዝኾነ የፋልጠላ ስለ ዘለዎ ዌብሳይት እዩ ዘለዋ እዛ ሰብ እዚኣ። ጸዓዱ ኹን ሓበሻ ኹን ደስ ዝበሎ ክእዝዞ ወይ ክገዝኦ ኢሉ እዩ ዝመጽእ ዘሎ። እዚ ዓይነት እዚስ ኣሎ ኢሉ እዩ ዝቐርብ ነይሩ እምበር ከም እዚ ከምዚ ዶ ኣነ ዋርዶ ከምዚ ዶ ገለ መዓት ነዘን ካልኦት ሰባት ገለ እሱ እየ ዝብለካ ዘለኹ። ወላ ናተይ ሪኣ ሓንቲ ሰብ ተጌራስ ምንም ነገር ኣይኮነን ማለት እንታይ እሞ ክጸልኦ ማለት ሕማቕ ነገርስ ኣነስ ኣይብልኒ። ተረዲእካኒ? ሰብ ከምዚ ከተደንቁሮ የብልካን። ቀታሊ ሰብ ድየ ኣነ ኮይነ ወይ ካልእ ነገር ድዩ ሕማቕ ነገር በቃ ብጣዕሚ ክሪሚናል ዝኾነ ነገር ትገብር ተለኻ እዩ ንሓደ ሰብ ከም ሕማቕ ነገር እዚ ሰብ እዚስ ህዝቢ የጥፍእ ኣሎ ወይ ገለ ነገር ክትብሎ ትኽእል። ተረዲእካኒ? እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ። እዛ ሓፍትና ሞዴል እያ፣ ትፈልጥዋ ኢኹም። ትኽደኖ ክዳን ገለ መለ ሓደ ሓደ ሻዕ ንሓበሻ ጌራ ትሰርሕ፣ ሓደ ሓደ ሻዕ ቅልዕልዕ ዝበለ ነገር ተወሰነ ጌራ ትሰርሕ፣ ገለ ፎቶ ትለዓል ገለ። እዚ ሕቡሽ ደስ ኣይብሎን። ከምዚ ኢላ ክትሪኣ፣ ከምዚ ኢላ ክርእይዋ ከለዉ ይጸርፍዋ ገለ። መብዛሕትኦም ሰባት ንምንታይ እያ ምስ ትገብር ካብ ባህልና ወጻኢ፣ ተዋርዲ ኣለኺ፣ ክብረት ሓሊ ገለ እናበሉ ብዙሓት እዮም ዝዛረብዋ። ግን ኣሕዋት ኣነ እንታይ ክብል ደሊ፣ ሰብሲ ንባዕሉ ምግባር ለይጅምር ንምንታይ? ማለት እዚኣ እዚ ስራሓ እያ ትሰርሕላ፣ ክዳን እያ ተፋልጥላ። እዚ ብጣዕሚ ከዓ ጥርሓ ኣይኮነትን፣ ሙሉእ ንሙሉእ ጥርሓ ኣይወፀትን፣ ክዳን እያ ተፋልጥላ። ግን ሰብሲ ንባዕሉ ቢዝነስ ምግባር ገዲፉስ ኣብ ናይ ሰብ ጭንቀት ዋላ ኩሉ ሓዲጋ ጥልፊ ምግባር ዋላ ተትጅምር ዝኾነ ነገር መውፅእ። ኣነ ርግፀኛ እየ ዝኾነ ነገር ኣምፂኡ ክፀርፋ ነይሩ እዩ። ስለዚ ነናዓና ቢዝነስ ንግበር ሕደጉ። እስቶ እዚ ድማ እንታይ ኢሉና ኣሎ? ይበል ድምፂ። እሺ። ክንላለ ከለና ይዝከረካ ዶ? ስም ከይተለዋወጥና ኣብኡ ከሎ ብማዕዶ። በስመ ኣብ። ፍሽኽታ ናይ ስንኻ ረኣኽዎ ብግህዶ። ስምዒት እውን ሃበኒ ልበይ ዝነኣዶ። የዒንቲ ናይ ክልቴና ምስጢር ዝወሰዶ። ብፍቕሪ ክንረአ ልብና ዘግህዶ። መድሃኒት ዘይብሉ ናይ ፍቕሪ ሓደጋ። በስመ ኣብ። ምስ ሓረረ ክዝክሮ ምንም ዘይብሉ ዋጋ። መድሃኒት ዘይብሉ ናይ ፍቕሪ ሓደጋ። ምስ ሓረረ ክዝክሮ ምንም ዘይብሉ ዋጋ። እሺ ኣሕዋት፣ ኣነ ዝገርመኒስ እዞም ተዋሳእትስ ክደርፉ ከለዉ ገለ ሓደ ሓደ ንደርፊ ዝተፈጠሩ እዮም ዝመስሉ። ኩሉ ታለንት እዮም ኣብ ድራማ ኣብ ደርፊ ገለ። ይሞች እያ ዝሓፍትና። ንቐጽል። ሶ እዚ ድማ እንታይ ኢሉና ኣሎ? 30። እሺ። ብዙ ቅልጡፍ ኣይመስለንን ነይሩ ንዓይ 30 ዓመት። ከምዚ ናይ ቦዳ ናይ ዩጋንዳ እዩ ፉፍ ኢላ ኣትዩ 30 ዓመት። ክንዲ ዝቕልጡፍ ሲ ኣይመስለንን ነይሩ። ሕጂ ተጠራጢረ እኮ ገድሊ ኤርትራ 30 ዓመት እንተ ደኣ ወሲዱስ ከምዚ ንዓይ ዶ ቀልጢፍዎ ምኸውን ይብል እየ ኣነ ሓሳብ። 30 ገይረ። 30። ሓዳር የብለይ፣ 30። ገንዘብ የብለይ፣ 30። ድኾነት ጓል ከይተላለኹ፣ 30። 30። ኣፍቃሪት ከይሓዝኩ፣ 30። 30። ጾታዊ ርክብ ከይገበርኩ፣ 30። ዝሓወይ፣ 30 ዓመት ሙሉእ ሃሪስኻ ዲኻ ነይርካ? ምንም ነገር ኣክቲቪቲ የለን፣ ተስፋ ብምቕጻል በይዛኹም እስቲ ኣቱም 30 ዝገበርኩም ተሃሊኹም ንደቂ 20ታት ለለና እስቲ ትመኽሩና ሓሳብ ታድያ ኮመንት ጽሓፉልና። ደቂ 20 ገለ ለለኹም ድማ 20ታት ማለት እዩ ኣቲኹም ኣንብቡ። ሴክስ ሓጢኣት እዩ። ሴክስ ሓጢኣት እዩ? ሴክስ ሓጢኣት እዩ። እሺ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ፣ መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሕራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ ክትገብረሉ? ካብ ንሄዋን ዝፈጥረሉ ኣዳም ዶ ይፈጥረሉ? ክልተ ኣዳም ይኾኑ። እሺ ኣሕዋት፣ እዛ ሕቶ ምን ሰማዕኩማ እዩ። ከባድ ሕቶ እያ፣ ከባድ ሕቶ እያ። ሴክስ ሓጢኣት እዩ ኣይኮነ ኢሉ ይብል። ትሪኡ ኣለኹም፣ ናብ ሃይማኖት፣ ናብ ኣዳም፣ ናብ ሄዋን ወሲዱ ክእምና ኢሉ ምክር ኣሎ። ንስኻትኩም ከ እንታይ ይመስለኩም? ሓጢኣት ድዩ ኣይኮነን? ሓጢኣት ዶ ኣይኮነን? ኣብ ኮመንት እስቲ። ሎሚ ኣብ ከተማ ካምፓላ 43 ጽምዲ መርዓውቲ ሎሚ ቀዳም ዕለት 12 ሓምለ 2025 ኣብ ካምፓላ ቃል ኪዳን ኣሲሮም ኣለዉ። ሓዳሮም ይባርኽ። ካሜራማን ወዲ መንገሻ ዝለኣኾ ቪድዮ እዩ። ብጣዕሚ ደስ ዝብል። 43 ጽምዲ ማለት እንታይ እዩ? ጓልን ወድን ሓደ ጽምዲ፣ ጓልን ወድን ክልተ ጽምዲ፣ ጓልን ወድን ሰለስተ ጽምዲ እናበልካስ ሓደ፣ ክልተ፣ ሰለስተ እናበልካስ በቃ 43፣ 86 ማለት እዮም ጠቕላላ። በስመ ኣብ። 43 ብሓንሳብ ማለት እዩ። ኣብ ዝሓለፈ ዓመት ገለ እውን ኣርባዓን ገለን ብሓንሳብ ነይሮም ማለት እዩ። ገና ሕጂ እዩ ከዓ ጾም ተኸፊቱ ዘሎ። ናይ ሎሚ 43 ርኢና፣ ዝመጽእ ዘሎ ሰሙን ከዓ ሰላሳን ገለን ንርኢ ንኸውን፣ ሰብዓን ገለን ንርኢ ንኸውን። ሰብ ይምርዖ እዩ ዘሎ። እቶም ዘይተመርዓኹም ሃየ ደኣ እትው ኣብልዋ እዞም ኣሕዋተይ። እዞም ተመርዒኹም ዘለኹም ከዓ መርዓኹም የርእየና። ሶሪ፣ ውላድኩም የርእየና ወይ መርዓኹም ባ ንርኢ ኣለና። ውላድኩም የርእየና እዞም ኣሕዋተይ። ይትባረክ ከመ ኣብርሃም ዘላለም። እሺ ኣሕዋት፣ ብጣዕሚ ደስ ዝብል። ከምዚ ርኢ ይፈልጥ እየ ኣነ። ኣርባዓይ ገለ መርዑትስ ብሓደ ኣብ ሓደ ግዜ ቀለበት ክኣስሩ ከምዚ ርኢ ይፈልጥ። ቀጻሊ 50 ክትመልእዋ ተስፋ ንገብር። 100 ማለት እዩ። ጓልን ወድን ቤስት ፍሬንድስ ክኾኑ ይኽእሉ ዶ? ጓልን ወድን ቤስት ፍሬንድስ ክኾኑ ይኽእሉ ዶ? ጓልን ወድን። እሺ። ቤስት ፍሬንድስ ክኾኑ ይኽእሉ ዶ? ብኸመይ? ክኾኑ ይኽእሉ እዮም። ከመይ? መብዛሕትኡ ግዜ ካብ ሰብ ትርእዮ ነገር ኣሎ፣ ኣብ ነብስኻ ዘጓንፈካ ከዓ ክህሉ ይኽእል እዩ። ንኣብነት፣ ቤስት ናተይ መሓዛ ዝብላ ኣላትኒ። ቅድም ዝፈትዎ ዓርከይ ነይሩ፣ ብድሕሪኡ ንሱ ሰብኣይ ሓብተይ ኮይኑ ሕጂ ኣብ ሓዳር ምስ ኮኑ ስደት ኣብ ካልእ ዓዲ እዮም ዘለዉ። ልክዕ ከምቲ ንዕኡ ዝፈትዎን ዘኽብሮን ዘፍቅሮን ዝነበርኩ ሰላም ትበሃል መሓዛ ከኣ ነይራትኒ። ሰላም እያሱ ትበሃል። ከምቲ ምስኡ ዘዕልሎ፣ ከምቲ ኩሉ ነገርሲ ቤስት ፍሬንድ ዝብላ መማኽርተይ መላዝብተይ ዝነበረትሉ ሰዓታት ነይሩ እዩ። ስለዚ ክኾኑ ይኽእሉ እዮም። እታ ተድሊ እኮ እታ ምትእምማን፣ እታ ሰንስ ኦፍ ትራስት እንተልያ ክትከውን ትኽእል ኢኻ። መብዛሕትኡ ግዜ ኣብ ቤስት ፍሬንድስ ወይ ከዓ ጥቡቕ ዝምድና ናይ ምሕዝነት ኣብ ዝፈጥሩ ሰባት ኣብ ሓዳር ምስ ኣተዉ ሽግር ይፈጥሩ እዩ። ወይ እውን ነዊሕ እዋን ኣብ ዝኸድሉ እዋን፣ ተደጒሉ ዝጸንሕ ስምዒታት ከዓ ክወጽእ ይኽእል እዩ። ኣብቲ ሕጂ ንኣብነት ንዓኻ ቤስት መሓዛ እሞ ትህልወካ፣ ሓደ ንስኻ ጽቡቕ ክትከዱ ጸኒሕኩም ገለስ ሃንደበት ወይ ኣብ ካልእ ክትሕዝ ወይ ሓዳር ክትገብር ኣብ ዝደለኻሉ እዋንሲ ንዓኻ ክርዳእ ዘይጸንሐ ዝተደጎለ ስምዒት ይወጽእ እሞ ሽግር ናብ ምፍጣር ይበጽሕ። ከምኡ እውን ሓዳር ምስ ገበርካ ምስታ ጓል ርክባት ኣብ ዝህልዉኻ እዋን በዓልቲ ቤትካ ደስ ዘይክብላ ይኽእል። ነዚ ነገራት እዚ ከመይ ማኔጅ ትገብሮም? ቤስት ፍሬንድ ሒዝካ። ኣብ እሂን ምሂን ይኣምን እየ። እንጂ ኩሉ ግዜ ኣብቲ ትኸዶ ጉዕዞ ከምዚ ክትብሎ ዝጸናሕካ ሽግራት ንኸይመጽእ ኣብቲ ምሕዝነት ይኹን ኣብ ሓዳር ምስ ኣተኻ እውን እዚ ብምሉእ ዲቴይልስ እዩ ክንብሎ ዝጸናሕና ንኸይጓነፍ እቲ እሂን ምሂን ኣቐዲምካ ብቕንዕና ምቅርራብን ብቕንዕና ምግላጽን ዘለካ ውሽጣዊ ስምዒታት ብግሉጽነት ምኻድ። እዚ ነቲ ዝጸንሐ ርክብ፣ ኣብቲ ቤስት ፍሬንድሺፕ ንብሎ ኣብቲ ዕርክነት ወይ ምሕዝነት፣ ሃናጺ ተራ ይጻወት እዩ። ስለዚ ኣብ እሂን ምሂን ትበሃል እንድሕር ኮንካ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ፣ ወድን ጓልንሲ ቤስት ፍሬንድ ክኾኑ ይኽእሉ ዶ? እንታይ ይመስለኩም? ማለት ካብ ሰብ ናብ ሰብ ይፈላለ። ማለት ሓደ ሓደ ቤስት ፍሬንድ እዮም እናተባሃሉ ጸኒሖምስ ኣብ መንጎ ካልእ ነገር ይፍጠር። ሓደ ሓደ ካብ ቤስት ፍሬንድ ኮይኖም ሙሉእ ዕድሞም ቤስት ፍሬንድ ኮይኖም ዝጸንሑ ኣብ ኣሕዋት ዝቀራረቡ ማለት ቤስት ፍሬንድ ተይሩ ዜሮ። ማለት ኣብ ናተይ ኣተሓሳስባ ካብ ሰብ ናብ ሰብ ይፈላለ እዩ እምበር ሙሉእ ንሙሉእ ኩሎም ቤስት ፍሬንድ ቤስት ፍሬንድ ክኾኑ ኣይኽእሉን። እምበር ካብ ሰብ ናብ ሰብ ይፈላለ እዩ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ ኣብ ቲክቶክ ሲ ሓደ ቪድዮ ተዋሪቕወን ማለት ድንገት ተፖሲቱ እስቲ ንርአ። ብሞባይል ከድርፍ እሞ እዩ። ከዲና ይባኸይዱ። ወይ ኣነ። ድምፂ ዘይብሉ። ኣይትህኒ። ችግር የብሉ፣ ችግር የብሉ። ኣይንሕዘን ክንንዘን ኣሕዋተይ። ምክንያቱ ድንገት ምዃና ዝተፈልጥ እያ እታ ቪድዮ። ከይሓሰብክን እያ ተፖሲታ። ግን ሓደ ሓደ ሰባት ኣለዉ ዘሕዝኑኻ፣ ማለት ካርድ ተለቂሖም ቲክቶክ ይኣትዩ፣ እዚ ይርእዩ ከ። ሰላም ኣቦይ፣ ንሓደ መዓልቲ መራሒ ትግራይ ከም ምኾንኩም እንታይ ትገብሩ ነይርኩም? ንኣሜሪካ ንኣኬባ ኢለ ከይደ ክጠፍእ ነይረ። ኣቦይ በይንኹም በይንኹም ጠፍኡ፣ ኣሕናኸ ሒዝኹምና እኳ ዘይትጠፍኡ፣ ህዝቢ የለኒ ዝውሰድ ኢልኩምስ ንዓና እውን። ጸሓፊ ወይ ገጣሚ ናይ ሃገራዊት መዝሙር ኤርትራ ሙሉእ ስሙ መን ይበሃል? ኢሳያስ ወዲ ኣፈወርቂ። ኣይከሰርናን። ደራፊ ማን ማርያምሽ። ኣታ መልሓስክ እንዶ ከንሽብዮ። ድሕሪ 21 ደቂቕ ሲ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ሕጂ ደኣ እሞ ጥቕሚ ትምህርቲ ሰዓት ዘይብላ የደሎ። ክንደይ ጎበዝ ምስ ደናጉላ ትመሳሰል ኣላ። ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ። ኦኬ። ኣየ ስልሲ ኣየ ሰላሳ፣ ኣየ ስልሲ ኣየ ሰላሳ፣ ኣየ ስልሲ ኣየ ሰላሳ። ዋኣታ እንታይ እዩ ጥዑይ ድዩ? እንታይ እዩ ዝብለን ዘሎ እንታ? ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሳልሳስ። ኣባ በጃኻ። ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስኪ ሕለፍ። እዛ ቃል እዚኣ ካልኣይ ግዜ ከይትደግሞ። ባድመ ሲ ከምዚ ኣብ ታሽሙ እያ ምስ ትርከብ፣ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ከኣ ኣይኮነትን፣ ናይ ኢትዮጵያ ይመስለኒ። ውይ፣ ሕጂ ኸኣ ብእዝነይ ክጻወት ጀሚሩ። ውይ፣ ውይ። ማለት ናትና ኣይኮነትን፣ ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ኣብ ኢትዮጵያ ከም ዘላ እየ ዝፈልጥ። ምኽንያቱ ኣይምተወጋእናን ናብ ዞባና ትነብርስ። ኣንታ ልኡል ፈጣሪ ኣቦይ፣ ነዚኣ ክሰምዕ ኢልካ ኢኻ ዓቑርካኒ። እሺ ኣሕዋት፣ እዛ ቪድዮ ምረኹማ እዩ። እስ እዛ ታሽማ ገዛ ክንፈትኗ ብለለኹም ምኾንኩም። እዛ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ግን ቀልጥፍ ቀልጥፍ ኢልኩም እሺ። ኣየ ስልሲ ኣየ ሰላልሳ። ኣቲ ፍቕረይ በጃኺ፣ ኣቲ እንታይ ኮንኪ? ኣቲ ትነጥረቲ። ኣንታ ጥዑይ ዲኻ? እንታይ ክነጥር? ኣቲ ፍቕረይ፣ ኣቲ ፍቕረይ በጃኺ፣ ኣቲ ረኢ እሞ፣ ኣቲ ንወፅእ፣ ንፋስና ንወስድ፣ ሻህና ንሰቲ፣ ዋይ፣ ዋይ፣ ገለ መለ። ብድሕሪት። ከምዚ ኢልካ ዳ ምሕሳብ መዓስ? ኣረ ብድሕሪት ኸረ? ከመይ ኢለ እሞ ክወፅእ? ባባኸ? ኣቲ እንታይ ኢኺ ባባ፣ ባባ፣ 10 ግዜ ባባ፣ ያረይኒ ከመይ ኣበይ ተንጠልጢለ ሕከየት ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባባ ሸይፍዮ። ኣንታ ቤብ ንስሓ ሓቅኻ እንዲኻ ዘለኻ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ ኣቲ ማለት እንታይ እዩ። ኢኺ ባባ፣ ባባ ትብሊ? ናይ ወትካ ደርፊ ኣይሰማዕክያን ዲኺ? እውይ። ንፍቕርና ክትብሊ ብሓፀርኩም ንጠሪ ገለ ትብሊ። ኣነ እታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ፣ ኣነ እቲ ካራክተር እየ ዝፈትዎ፣ እቲ ነጢርካ ምውፃእ፣ ነጢርካ ተእትዎ፣ ኣብኡ ዘሎ ፍቕሪ ክጥዕም፣ ኣብኡ ክጥዕም። ያ በጃኺ። ኣቦይ ከ፣ ባባ ከጥፍኣኒ? ኣቲ ባባ ባባ ኣይትበሊ፣ ባ፣ ኣቲ እታ ኮንኪ ዋ። ጓለይ፣ ባ፣ ኣቲ እዛ ኩላ ርእያ፣ ገሊኣ ኣሽሃረ ስቲ፣ ገለ መለ ዘናግዕ፣ ኣኺሉ እንድዩ ተንጠልጢለ ከፍቅረኪ ክነብር? ንስኻ ገለ ኮንካ ኣለኻ፣ እዛ ምሳኻ ጠጠው ኢለ ዘዕላ ዘለኹ ከማን ባባ ከይመጸኒ ብጣዕሚ እየ ፈሪሐ ኣቲ ዘለኹ። ኖርማል እንድዩ፣ እታ ኮንኪ ኸቲ። ዋ፣ ኣቲ በጃኺ፣ ኣቲ በጃኺ። እኮ ፈሪሕካ ኢኻ ዘለኻ። ኣቲ በጃኺ፣ ኣቲ ነጢርኪ እንዶ ውጺ። ዎ፣ ንስኻ ገለ ኮንካ ኣለኻ። ሕራይ ሕጅስ ነጢረ ወጻኹ፣ ደሓር ከ ብኸመይ ክኣቱ? ኖርማል፣ ነጢርኪ ትወጺ፣ ነጢርኪ ከኣ ትኣትዊ፣ ባዕለይ ሓንጊረ ከንጥረኪ እየ፣ ኖርማል። ኣቲ በጃኺ። ኣነ ሰብኣይ ዘኸፍርሐኒ መዓት ኮይኑ ዘሎ፣ ኣነ ይወጽእ። ኣቲ እሞ ከምዚ ኢልካ ዶብ ድዩ እዚ ዋላ እንታይ? ዶብ እስራኤልን ፍልስጤምን ድዩ? ከምዚ ኢልና ክንራኸብ ክንነብር ኣኺልና? ኣታ ቤቢ፣ ንቁሩብ ግዜ እኳ እዩ። ምሽ ትሪኦ ኣለኻ? ኣቲ በጃኺ፣ ኣቲ ግደፊ፣ ግደፊ። ኣደይ መዓረይ ፍቕሪ ሃየንታ ኣለዎ። እንታይ ኮንኪ ጓለይ? ሕጂ ሰብኣይ ተሒዙኒ ክስርረኒ፣ ኣነ ኣቲ ኖርማል እዩ፣ ኖርማል እዩ፣ ምሽ ይብለኪ ኣለኹ። ኣቲ እንታይ ኮንኪ ጓለይ? በጃኺ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሓይዘ ኣለኹ። ኣቤት፣ ኣታ ንዓ። ሓንሳብ ነው ባዘር ቀላል ሒዘ ኣለኹ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል። እንታይ ክትገብር ጸኒሕካ? ማይ እስቲ ንኽብላ። ማይ? እወ፣ ማይ። ነጢርኪ ውፅኢ ገለ ማይ፣ ማይ ደሊኻ? እሺ ኣሕዋት፣ እዛ ቪድዮ ዝተኣክል ግን ናዛ ፊልም እዚኣ ርእሲ ስለ ዝፈልጦ ኣለኹም ንገሩና እሞ ንሪኣ። ሓሪፍ እያ ትመስል። ንገሩና። እንደይ ኣነ ደስ ኣይበለኒ። እሞ ኣነ ክውድእ እሞ ሽዑ ንስኻ ከዓ ደስ ዘይበለካን ኢልካ ሽዑ ትቐርብ። ኣወደያ፣ ኣወደያ፣ ሓቂ። ኣነ ክስታይ ምሽ መጀመርያ ብቐስ ይጅምር፣ ሽዑ ናናኻ ደራፊ ድዩ ዋላ እንታይ እንታይ እዩ? ደራፊት እምበር፣ ድሕን ደራፊት ዘይኮን እንታይ ኢሉ ክመጽእ እሞ ናብዚ? ክትላገጽ እዩ። እንታይ ኧረ ክላገጽ? በስመ ኣብ። ዝላገጹ ቦታ እዩ። ኣነ እኮ ክርእየኩም ጸኒሐ እየ። ንስኹም ማስ ንዓይሲ ጽቡቕ ጌርኩም ኣይረኣኹምንን። ምዳና ክልቴኹምሲ ደኒንኩም ኢኹም ጸኒሕኩም። ደርፊ ኣይኮነን እዚ። ኣነ ግን ደርፊ ድየ ሒዘዮ መጺአ። ዓቕሚ ናይ ደርፊ ናይ ደራፊትን የብልክን፣ ክትደርፊ ኣለኒ ኣይትኽእልን። በስመ ኣብ። ገዛውትና ወላ ጀምዓና ኮኒ ድሕን ደሪፈሎም የብሎም ብጣዕሚ ጽቡቕ እሞ ንዓኦም ከይዱ ክድረፍሎም። ባዕላ ትፈልጥ። ንደርፊ ናታ ንዓ ክትብልዋ ትኽእሉ ኢኹም። ነታ ደርፊ ከመያ ናታ። ኣነ ግን ጎረሮይ ጥዑም ምዃኑ ፈሊጠ ኣብዚ ተፈቲነ ክሓልፍ እየ መጺአ። በቃ ክትሓልፍ። ዋላ ሓንቲ ንስኹም ኣይሰገርክን ኢልኩምን ኣነ ንነብሰይ ደራፊት ኣይኮንኩን ኢለ ክእምን ኣይክእልን። እሺ ኣሕዋት፣ ናዛ ሓፍትና ሓደ ለይትረዳኹሞ ነገር እንታይ ድዩ መሲልኩም? ናብዚ ውድድር ልመጸትሲ ሓሊፍኺ ወዲቂ ወይ ወዲቅኺ ክትበሃል ኣይኮነትሲ። ሓሊፍኺ ክትበሃል ብቻ እያ መጺኣ። በቃ ከምላ ትሓልፍ ሹር ኮይና እያ መጺኣ። ብምቕጻል ደቂ ሰፈረይ ክደርፈሎም እንተለኹስ ደስ ኢሉሎም፣ ንስኻትኩም ንምንታይ ጸሊእኹሞ ኢላ። እሞ ንዓኦም ከይድካ ድረፍሎም። ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ርኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ማለትሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውጽእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከምኣ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ ሎሚ ግን ተቐይሩ እዩ፣ ባይ ዘ ወይ። ሃብታም፣ እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን። ብዘይ ቀልዓለም ንሓንቲ ሽሮ ጠለብ ክንደይ ንበልዓ ኣለና፣ ባዕልና ንፈልጣ ኣብዚ። መወዳእታ፣ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብል ኣሎ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ለጊባሲ መን እያ ድያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ እንታይ ኢኻ? ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ኦኬ። ሃው። ኦ፣ ሕጂ ምስ ሚለን ተፋቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ናይ ሓንቲ መዓልቲ ማለት እዩ። ኖ፣ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ፣ ኖ፣ ደሓን። ንኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኸዓ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? ኣነ ክነግር፣ ኣነ ዓመት ዓመት ልደት ንሃፍቶም ምኽባር ሰልችኒ እዩ። መርዓ እየ ልደለኹ፣ ቆልዓ እየ ልደለኹ፣ ክወልድ ክዝምድ እየ ልደሊ። እሺ። እና ንዓመታ ምስ ሰበይቲ ምስ ማማይ ሒዝካልና የምፀያኻ ጎሮ። እወ፣ ይቆረስ፣ ይቆረስ። ኣብ ክልተ ሴልፊ። ዝሓወይ፣ ዝሓወይ፣ ይኣኽለካ። በቃ፣ ናድደትኻ ናብ መጨረሻ ዓመት ትኹን እዚኣ። እስኻ ተኹረሎ እዚ ገዛ ማለት እዩ። በቃ፣ ንዓመታ ቆልዓ። እስቲ ኣሐጉሶም እዞም ገዛ ትሪኦም ኣለኻ፣ ከመይ ገይሮም ንፈትዩኻ። እስቲ ተመርዖ እሞ ውለድ፣ ውለድ። እሺ፣ ሓሰው ዝምቕጻል ድማ፣ እስቲ እዚ ቪድዮ እሞ ንረእዮ፣ ዝኾነ ነገር ገሪምኒ። ኣሕዋት፣ ኣነ ትገርመኒ ሲ፣ እዛ ቦርሳ፣ እዛ መርዓት ሓፍትና ሒዛቶ ዘላ ቦርሳ፣ እስታ እዩ። ኣይ፣ ይግበር ድዩ ነይሩ ኮይኑ? ኣነ ይፈልጢ፣ ኣነ ይፈልጢ ነይረ። ቦርሳ ምን ይግበር? እዞም ኣሕዋተይ፣ መርዓኹም መርዓ ኣብርሃም ሳራ ይግበረልኩም። ግንሲ፣ ንዛ ሓፍትናስ፣ እዛ ቦርሳ እንታይ ሒዛ ውሽጢ? ኣዝማርቶ ድያ? ሊፕስቲክ ወይ ገዝሚ? ኣሕዋት፣ ካብዚ ምቕጻል ድማ መዘንግዕ ቴሌፎን ብስልኪ ሲ ፕራንክ ማለት እዩ። ንሰምሃር ዮሃንስ እስቲ ንርአ። ሄሎ። ሄሎ። ሰምሃር ጓለይ፣ ኣቲ ከመይ ኣለኺ? እግዚኣብሔር ይመስገን። መን ክብል ማሚ? እወይ፣ ውዳሴ፣ ውዳሴ ሰምሃር ጓለይ። ውዳሴ? ውዳሴ፣ ኣዲ ንሰለሙን፣ ሰለሙን እዚ ግጥሚ ገለ ጽሕፈልኩም። ኣረታይ። እወ፣ ብኣምሆን ኣታ እዛ ጓለይ እስከ ቴሌፎን ሃበኒ ሰላም ክብላ ኢለ ዮሲ። እወ። ከመይ ኣለኺ እዛ ጓለይ? እግዚኣብሔር ይመስገን፣ ደሓን ኢና ማሚተይ። እዋይ፣ ደርፍኺ ክሰምዖ ከለኹ ሰምሃር ጓለይ ከመይ ስዕስዕ እብል ሕጎስ። ኣሰይ ማሚተይ፣ ቴንክ ዩ፣ የቐንየለይ። ሕጉስ እየ ደብል ሓደ መዓልቲ እኳ ገዛ ዋላ መጺእኪ ምሳና ቡን ትሰትያ እምበሪ፣ ዋይ፣ ኣሰይ፣ ብፍላይ እታ ኦታ፣ ኣታ፣ ኣታ ትብል፣ እዚኣ ኣየ ትብል። እወ። ኣብዚ ገዛ ወሊዕና ቴፕ ወዲ ጓለይ ኣሎ ንእሽተይ፣ ነዛ ቴፕ ወሊዕና ሽሽ ነብል ንውዕል። ወዲ ጓለይ ገለ፣ ገለ ዘየድሊ ወግዒ እኮ እዩ። ኣሰይ። ከመይ ኣለኺ? ደሓን እግዚኣብሔር ይመስገን። ኣነ እኳ ጋሻ እንደ ነዚ ዓዲ ኣብ ኔው እንደ ነይረ እዚ ኣውስትራልያ እየ ነይረ፣ እዚ ቁሩብ እዋን እየ መፅየ ናብዚ ዓዲ። ኣብቲ ኣውስትራልያ ኸዓ ኩሉ ሰብ እዩ ዝፈትወኪ ሰምሃር ጓለይ። ብሓቂ ማሚ፣ ቴንክ ዩ፣ የቐንየለይ። ዋይ፣ ኣንቲ ከመይ ኣሎ? ሓፍትኺ ኸ ከመይ ኣላ? ቴንክ ዩ ማሚዬ። ገንዘብኪ እዛ ጓለይ፣ ኣቲ ሓደ መዓልቲ እስከ፣ ኣቲ ስምዐኒ ብሓንሳእ እቲ ድምፅኺ ሰምሃር ጓለይ፣ ሕጉስ ከብል። ማሚተይ፣ ኣብ ገዛኽን መፅየ ደስምዓክን ማሚየ። እዋይ፣ ኣታ ሓንቲ ስምዐኒ፣ ሓንቲ ትረፍለይ፣ ኦታ እዚኣ ደኣ። ሄሎ። ሄሎ፣ ሄሎ፣ ሰምሃር ጓለይ፣ እቲ መስመር እዩ ዝኸውን ዝቆራረፅ ዘሎ። ኦታ ዝያዳ እየ ክፈትዋ መዓት እንዴ። ሕጂ ነቲ ሰሎሙን ወደይሲ ሃባ እስከ ቴሌፎና ክደውለላ እሞ፣ ሰምሃር ጓለይ ዝያዳ እየ በልለይ እስከ ክብላ ኢለ ዝያዳ ጓለይ። ማሚተይ፣ ክብለልኪ እየ ማሚ፣ ገዛ መፅየ ቡን እንዳሰተኹ ምሳኺ ዝያዳ እየ ክብለልኪ እየ። በለብ ዝያዳ እየ ወይ ኣነ በለ ክስምዓካ ሓፊርኪ ክመስለኒ ብገሊኡ እየ ክደለኺ። እወ። ዝያዳ ኣየ፣ ዝያዳ ኣየ። እዋይ፣ ከሽከሽ ክትብል ከለኻ እታ ቡን። ኣሰይ፣ ሓገግ ከብለኒ። ቡን ከዓ ክፈቱ ቡን። በስመ ኣብ። ኦ፣ ማሚ ሽኮር። ሰምሃር ጓለይ፣ በል ሓደ መዓልቲ ገዛ ምፅኒ፣ ምሉእ መዓልቲ ክንዕልል ክንውዕል ኢና እዛ ጓለይ። ሕራይ ማሚ ማዕረይ፣ ሕራይ ማሚ ማዕረይ። ሽሓት ቪድዮ ብጣዕሚ ይገርም፣ ብጣዕሚ ደስ ዝብል። እዚ ሓውና ብጣዕሚ ኢኻ ክኢልካሉ። እዘን ውሽጢኻ ዘለዋ ውዳሴ፣ ውዳሴ ዲኻ ኢልካ እዘን ሰበይቲ ኣውፂኻ ስደደን፣ ብእግረን ይኸይዳ። ማለት እንታይ እዩ እዚ ድምፂ እዩ? ዝያዳ ኣየ፣ ዝያዳ ኣየ። ኣዲያና መሓዛኻ ኸኣ ጠፊኣ። መይታ ከይትኾን ሰራ። መይታ ድያ? ዕንዱ፣ ዕንዱ እንታይ ከምኡ ይብሎ? ቀሪባ ኣላ፣ ቀሪብኪ ክስኽራ ክትሞቲ ገለ ገለ ይብለኒ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።